ክብሩ ሁሉ ንጎይታ ይኹን ደጊምኩም ኣብትናይ ኣብያተ ክርስቲያናት ናይ ለንደን ርኤኩም ነይረ ክንደይ ብሩኻት ደስ ትብል ጊዜ ነይርና ስለቲ ዘርኣኹምኒ ፍቕሪ ናምላኽ ኣዘየ መስግኖ እግዚአብሔር ዝተመስገነ ይኹን ሎማ አንተ ካብ መንጎኹም ክህሉ እግዚአብሔር ስለዝፈቀደለይ አምላኽ ኣብ ቅድሚኹም ሞጎስ ስለዝሃበኒ ክብሩ ሁሉ ንመን ይኹን ነቲ ኣፍ ደገ ዝኸፍት ጎይታ ሽሙ ይባረኽ ንዓኻትኩም ከኣ እግዚአብሔር መመሊሱ ይባርኽኩም ዞም መዘምራን ብሩኻት ከኣ ኩላቶም ሙዚቀኛ አብርሽ ሓውና ዞም ፍትዋት ደስ ዝብሉ ጽቡቃት ኳየር እግዚአብሔር ይባርኽኩም ጽቡቕ ናይ ኣምልኾ ጊዜ ነይርና ክብርን ኣምላኽ ይኹን ናይ ንግሆ ኣፍቲ ቤቴል ኣገልግለ ካሊእ መልእኽቲ ንዕኦም ኣብ ውሽጠይ ፈሲሱ ኣካፊለዮም ሎማ ዓንቲ ንዓኹም ከኣ እግዚአብሔር ነዚ ሕብረትኩም ዝበለኒ ቃል ከኣ ኣሎ ክብርን ኣምላኽ ይኹን ኣሜነቱም ብሩኻት ኢየሱስ እንታይ እዩ ጎይታ እዩ እግዚአብሔር ይመስገን ሓውናስ ኣስሚሓወይ ክልተ ሰዓት ኢና ሂብናካ ዘለና ንጸሎትን ንቃል ኣምላኽን ንኹሉ ካብኡ ይትሕልፍ ኢልንሎ ግን 4 ደቂቕ ጥራሕ ኣነ ድሰብኽን ዝጽልን ማለት እዩ ስለዚ ክልተ ሰዓት ዝበልኩ ባዕለይ ወሲኸ እምበር ክንዱ ኣይበለንን ግን ክብርን ኣምላኽ ይኹን 20 ደቂቕ እውን ተኾይኑ እኹል እዩ ንዝሰምዕ ህዝቢ ኣሜን ዶቶም ኣሕዋተይ እስከ ከሸግረኩም ኢድኩም ሓንሳ ሓፍ ኣቡሉለይ እሞ ጎይታ እስከበሉ ተዛረበን እስከበሉ ኣነ ኸኣ በሉ ሰሚዐ ክእዘዘከ ክብርን ኣምላኽ ይኹን እግዚአብሔር ነዚ ማሕበርኩም ዝሃበኒ መልእኽቲ ወይ ከዓ ስብከታ ይመሲልኩም እንታይ ትርኢ ኣለኻ ዝብል እንታይ ለኩም እንታይ ትርኢ ኣለኻ يغريت أشجرك من تبتقاهم زلوا انتي ترى لها انتي ترى لها سكبلوهم كبرنا أملاخ يخون رأي مالت كم تبوزحت سبقتي زمهورنا بقى زي تجبت مالت زي حاسكايو جن أرحيكا كهون تريو بأمنة زبط أحيو بأمنة إجزابير يخيل الكا تريو إذا انتي بحال رأي اللوي بحال سب حدا فيجنري ويكا بعال كستوكو بعال رأيه بقى رأي اللو تلك هاي مالتي بقى كوت حوز اللو كابي تبكيسو نابي زخيد بقى الله زجبت قال زريو نجار اللو إزي مالتي سلزي انتي هم تريزو اللهم نعم لا خسب تخوينو عقل قالوا تخوينو زريو نجار كل اللو كم قل لهم تايتري لهم كم بيت خريستيان كم زعات شمكم كم تشمكم انتايتري لهم كم بيت خريستيان كم بيت سب انتايتريو كم حبرة انتايتريو كم كتمة انتايتريو ازي وساني مالتي حواتي مغنياتو رأي زي بقول له حزبي انتاي خيري زبلنا سدي خير حكي رأين دحر حزبي رأين دحر زي بقولوا بقى فح بتني قانقو فح بتني زبل أجي إرمياس معرف حدا عم بوبو إخما بجزاهم كيدكم إخزيابهر نإرمياس متيتا إلوا أنت أيتر إلا خايلو لوزي أنت تكون كلا كنن ببادو من على ذنب بالله اسمي اللي هذا اسمي مقالا قلت يخاب عد وخالا جميرمو لما انت خان اسمي خساتو فايه بقى شعب ذا ختمان نبرخت كخونكم زفوت و مساي مقالا قلت يا اسمي اشتي حوي خبرنا املاح يخون اسمي حوي ام ببليس ك ارمياس معرف حدا قبل علي جميعنا علي توم أب مشركين يوم كانت مثلا يتناقضوا نبو أمبر أصله سيستعمل كساد يوسياس ودامون مسيدا كالزيان هي مثلا كمون زلمي تان
ساعتها مودعتها من الستة عن الجزء سكياس وديوسياس موسيولا ساعتي ساعة متيو صالح تمارفلو أب حمسة ورحي مساء كم زبط قال زيادة ما باي مساء مو أبكسي أبيخاطي هنسكوخا فلتكوخا كم هتسنكي وزاقا شح كي وزاقا قدسكوخا مهزاب نبيك كون لما مدبوخا أنا لما أي تاكزيابي عملاخي قنا قرعاي مو نوخزر أي كلمة مو يبكو زيابي بنا بلني نابزل أخوها كله يتززكا كل ما تزارب بل قرعاي أيتن منتي كنا كفر كامسا أي مو أيتفايو يبك زيابي زيابي قال يبوزن مو أفيتن زيادة لما نو قالتي أبافكا أنبرا لكو رأى لومي أبعز سمتاتن منكستاتن كتمنقوسن كتفرسن كتأمن كتطفئن كتندقن كتتكلن أو مكا علوكو تحرزون أتا إرمياس انتهي ترقي ألوها زبل قال زيادة ما ينسى أنا لما شنفرقون لوزي دري على قبلكم زيادة تا نقالتي كتهالون كم تفسن تدورو مو صبو إخاء ويتاي بارك اسمحوا كبرنا أملاح يخون أتي إرمياس كم تزرعهم مو بك أنا قول عي كألني يبل نيرو جن تايتر إلا خمس بولو زيابهير كاتي إرمياس كاتي زرع يوم مستزاربه تايلوك زيابهير أنا نقاليك تجهالون كم زفت أمن كأخو جبر إمه صبوا رأخا يلوك زيابير استمسكن يخون سلزني أملاخ سب زري الله أنتي تري اللهم فلوت هو معناتي أتتري هو زيابير زورس أملاخ سلزخونه شو يبارك مجمع سب قدمي تستجبت أمرأيو أتي أقدم زريو أملاخ أبسط صباح زورس سلزخونه أنا بعيني رأي اللهم السخاتكم بعينهم رأيهم اللهم كبرنا أملاح يكون جلسب من امرأة زبها يقولون أمانو خوينو دحينو تباهيلو داقم توليدو أبيت أملاح بك الرأي انتاي رأي خان كيو شبوت زخون رأي أين قركاني أنت حفتنا أنت تمين انتاي رأي تبلنا انتاي رأي خبلا الله كاف 7 ناب 5 كيلو يقنس راح يرأي له انتاي مالتي بقى ጭንቀታ ሐሳባ እንታይ ማለትዩ እትዘላቶ ኺሎዩ እስኩምኒ ናይ ገሊኡ ሰብ ዝሪኦ ምድራው ጥራሕዩ እግዚአብሔር ካብዚ ሕማም ይሰውርኩም ጽቡቕ ማለት ጅምዓቲ ኻዲዩ ጎይ ኻዲዩ ዘብዘቢል ካዲዩ ሓደ ነገራትካ ክትጽሪዮ ክትቁንሶ ጽቡቕ ይዚ ግን እዚ ተወሳኺ እዩ እቲ ቀንዲ ኣብ ራእይና ኣብ ህይወትና ኣብዛ ምድሪ እዚ እግዚአብሔር ጸዊዕና ክንመጽእ ኸለና እንታይ እቲ ራእይና አጸቢቕና ክንፈልጦ ኣለና አሜን ደትብሮኻት ስለዚህ እግዚአብሔር ነዛ ሕብረትኩም ዘሃበን ጥቅስታይ ብለኩም ኣለኹ እንታይ ኢኹም ትሪኡ ዘለኹም እቲ ዝራእኹሞ ብመንፈስ ቅዱስ ኃይሊ ክትወርስዎ ኢኹም አሜን ደሕዋተይ ራእይ ናይ መጀመርያ ዘካፍለኩም ቁጥር 1 ራእይ ዝጅመር በመንታይ ብንእሽተይ ዝጅመር ሐቀኛ ራእይ በዓቢ ኮነን ዝጅመር ብዙሕ ጊዜ እቶም ኣብ ዓቢ ደረጃ ዝበጽሑ በመንታይም ዝጅምሩ ብንእሽተይ ኣብ ዘካርያስ ምዕራፍ 4 ቁጥር 10 ታይብል መሲልኩም ንመዓልቲ ንእሽተይ ዝንዕቕሲ መን እዩ ይዝብል መንፈሳዊ ነገር ዝጅመር በመንታይ መሲልኩም ብንእሽተይ እስከበሉ ብንእሽተይ እዩ እታ ጎይታ ኢየሱስ ክርስቶስ ንባዕሉ ንመንግስቲ ኣምላኽ ክምስላ ኸሎ ከምንታይ ገይሩ መሲልዋ كم فريم منتاي أدري حكي دبا قال يكونن يلوا كم منتاي ده فرا أدري من قست أملاخ كم فرا أدريات مثل ده حرقنا مس عبيت بزحات انتاي تخون أعواف يتلا لا بزحات ناي نفسات برخة تخون من قست أملاخ داو بنيشته جميرة اند عبيت يتخيل تعنا زلوا وليدكم سي قول عوليدكم
ንጎ ምስተሳኹም ክንድገለ ኮይኑ ተጸንሐኩም እንታይ ምገበርኩም በስመ አብ ወወልድ ወመንፈስ ቅዱስ ማሃደምኩም ሓቂ እንታይ ዓይነት ማለት ሄልዝ ስለዘይኮነ ክሳይ ትኾኑ ማለት መንፈሳዊ ነገር ከዓ ቀስ እንዳበለይት ሓቀኛ ራእይ ዝዓቢ ስለዚ ራእይ ዘለዎ ሰብ ብንእሽተይ ስለዝኾነ ብንእሽተይ ክትጅምርዎ እግዚአብሔር መመሊሱ ኃይል የብዛሓልኩም إذن أنا بقدامي دقاقي مبزعبا نايشير تشرش مسكيرولكم نيرة بخمي جميرنا مسيلكم حموش تحوات قالين كابكرن متين قالين أب أخصوم أب شيرة قويتا تقبلا هج أب أخصوم ينزل نبرا نيرا أب أخصوم من دا نبرا خلوا إتوم كهنات إتوم دياقونات كم بروانا يكعلون كم زبلا زمت الله منافق سلام كي تبلون بقى نسترئن نبؤن ندئنج أجن يقومم كنقرأكم أي كلن بقى انتهي مخبلوكم يبتعامي بمكران بسدت بفلايك كرمي إسراء عامت إسراء قلن عامت سلازخونة أبو خصوم كقمت أي كعلان نتوم صدرن نتوم ولدن كي ترفه برتع تدعونا يقبر لن نيرم أين قبركم من ينازنا أقول عتزي سوقيكم من تزيوتيكم من بقى ندابولو يساق دحر متان نبعلن هاج أني قمنسي نسدرن كأ مكرا خوينا شعدق بيت سبب تايلون دافتو وان كلو رحق أخابز وصالنا يلوم بقى وص أخابز مخنياتو كن عرف هاي كأنان تمويتنا وان كم قال أخو أبرنا يقولون يوم يلوم سوقي قومن زين حوات نشيره متين عبشيره زخون جزات خارين نايوالد أقر بيت قال جميرا أو بقى church بقى እግዚአብሔር ተረድኢና በቃ ሰይጣን እንታይሉ አውጁ ካበخሱም አባሪረየን በቃ ጽሪገ አውጤን ውሑዳት ነይረን አባሪርና የን ይሎም ዳሐር በቃ ሰንካ ጎይታ አገልጋል خበን ሁሉ ጊዜ ይጽልያ ነይረን አና እግዚአብሔር ረድኢኒ አኻበስ መራ ተፈናቂለ ብናተን ጸሎት አፈናቂለ ናብያም ጤናን መስይልኩም ናብሽረም ጤናን ማለት لك أنا في تسمرة زي حدا نجارات زي سلت أنس لك سنبتي يتكسها سلز اللواعين ده حر أنا حوهم بقى تفنى إلى خاب بعدوا غير بخصوم شيرة عدقرات مقالة عدي سابا خيده ده حر عدي سابا خوينا خص اللي جميرة قويته أبي فقدك أبز عدي سابا دي مقالة دي كم زم زخودو ده فتاتن ويسنتاي ويلت اللي نيره وش تشعو أو وش تيتعمليو سلام مليو شيرة زبل كبرنا عملاق يكون ده حركة بعد سوا تخيلن شيرة تمليسة أب شيرة مستن حوات زبالكم كوينا شرش جميرنا عملاق كنا قل جميرنا بقى زيابهير دارد عنا متيو زيابهير زاب زحنا متيو حموش تزنبرنا عسرت زنبرنا عسرة زنبرنا ثلاثة زنبرنا أربعة زنبرنا 8 هم من دبلنا حجك ساعة 107 زخون أبتنا شيرة راح مؤمننا لنا مالتي خبرنا عملاق يكون ኢየሱስ ጎይታይ እሱ ጥራህ አይኮነን አድዳሮዝ በሃል ቦታ አው ለና ቦታ አብ ሸራሮዝ በሃል ጥቃ ባድመ ማለት አው ቸርች ለና አክሱም ቸርች ለና አድዋሎ ቸርች አብ አድግራት ቸርች ሎ ወቅሮ ቸርች ሎ አብ መቀለሎ አብ አላማጣሎ ብዙህ ቸርች በቸርች ማለት እቲ ዝጅመር ግን በመንታይ አኻት ጅምሮ በነሽታይ እስከበሉ بنيشتاي كبرنا عملاق يكون توم بقدامي زي نبوركم نجيركم توم زي نبوركم كتعقوسوني سلازي دحر بنيشتاي جميرنا كم زوالكم بجزاخراي بقلا نشجر نيرنا بقى جزاخراي افتعدي كتكبر كتركب عيت خلنيها زيوم يحواتاتنا زما بوتاتنا هاي تكاري ووم جزاهم كي موتوا سلام كي تولوهم دابلو بزح استاي قبرنا نير جن بعال مصطفى بعال عبد الله بعال إبراهيم زبهالو زوم ساتهم كأي كارينا نيرم مالتي زوم أسلام مالتي زوم بروحات أبغى زوم لا تخارنا أو خرطة نبل نيرنا ده حرقن بقى بنيشت أما أخل كتما بقى جزا كلونا لو بوتا كلونا لو إلنا ده حرفت ما أخل كتما مزوم كلهم نيورك نقادو مزوم شقاتت أو تجاريتنا مالتي ده حر تقلع تبلت مزقب تخفيتك قداماي أبيت قال هوت عيبلون سعرنا مالتي خبرنا أملاح يكون دعار أبيت نبلو مالنا شما أبو آمني وشما أبو عيت حف كان يلومنا عليه لمنتاي فرهوت قال هوت قال مسيلاتهم مالتي دعار شما أبو آمد هاني علميو
ኢልና ፈሪምና ክብርና አምላኽ ይኹን ሕጂ እቲ ቸርችና ከምቲ ዝነገርኩኹም በቀዳማይ ግራውንድ ፕላስ 2 ዓቢ ከምዝናትኩም እዩ በቃ ዓቢ ቸርች እዩ ዘለና ኣብ ታሕቲ ፀጉር ቤት ሸቐጣ ሸቐጥ ናይ ዋልድ ቢውቲ ሳሎን ትካላት እዩ በቃ ኮስሞቲክስ ገለ እዩ ዝካረ እዩ ሓንቲ ገዛ ንሓደ ኣገልጋሊ ትኸፍለልና ማለት እዩ ሕጂ ራይዎ እዚ ዝብለኩም ዘለኹ ምሕረት ኣምላኽ ዝገበረቶ ኢድ ኣምላኽ ዝገበረቶ እዩ ሕጂ ተመሊስና ክንሪኦ ከለና ከመይ ጌርካ ይሕሰብ ብ5 ሰብ ብ10 ሰብ እሞኻ ኣብ ናይ መከራ ቦታ ስደት ኣብ ዘለዎ ቦታ ነገር ግን ንሰብ ዘይከኣሎ ንኣምላኽ ይከኣሎ ይሕዋተይ ጥራሕ ራእይ ብምንታይ ይጅመር ብለኩም ኣለኹ ነቲ ብጣዕኹም ዘሎ ራእይ ብንእሽተ እዩ ዝጅመር እስከበልዎ ጀምር ስቂልካ በልዎ ክብርና ኣምላኽ ይኹን እንታይ ትርእዩ ኣለኹም ኣሕዋተይ ንቓለይ ክተግሃሉ እየ ከም ዝፍፀም ከዓ ክገብሮ እየ ዝብል ስለዚ ዝኾነ እግዚኣብሔር ዝተዛረበኩም ነገር ተሎ ስኢልኩም ኣይትደንጉዩ ምክንያቱ ዝፍፅመን ስለ ዝኾነ ብንእሽተይ እዩ እዚ ወርልድ ቪዥን ኮምፓሽን ገለ ዝበሃል ኤንጂኦታት ትፈልጥዎ ዶ ትኾኑ ብዕላል ወርልድ ቪዥን ብኸመይ ጀሚሩ እንድሕር ኢልኩምኒ ሓደ ኣሜሪካዊ ናብ ቻይና ኸይዱስ በቲ ናይ ቀደም ናይ ጥሜት ናይ ቻይና ሓደ ቆልዓ ኣቦኡን ኣዲኡን ሞይቶምስ ኣብቲ ቸርች ረኺብዎ ሓደ ኣሜሪካዊ ሚሽነሪ እዛ ጓል መናይሎስ ኣቦኣን ኣዲኣ ሞይቶም ኣብዚ ጎረቤት እያ በቃ ዘኣልያ የብላን ግን ኣብዚ ናብ ቸርችና መፅያ ስኢላ ኣብዚ ምሳና ትበልዕ ትሰቲ ገለ ኢሎሞ በሉ ኢልዎም ነዛ ቆልዓ እዚኣ ኣፅንሑለይ እዚአን ናይ 2 ወርሒ ዝኾና ሳፖርት ንዓኣ ንምግባ ኢሉ ከፊሉ ምስ ኮድኩ ወርሒ ክልእኸልኩም እየ ኢልዎም ነቶም ቸርቺ ሕጂ እሱ እቲ ኣሜሪካዊት ሚሽነሪ ናብ ኣሜሪካ ኸይዱ ወርሒ ነታ ቆልዓ ይልእኸላ ድሓር ነቶም ምስኡ ዘለዎ ኣሕዋት ከዓ እንታይ ኢልዎም መሲልኩም ከምዚ ዝኾኑ ቆልዑት ኣቦና ደን ዘይብሎም ቆልዑት ኣለዎ እሞ ሓደ ሰብ ንሓደ ቆልዓ ይኽኣል ኢልዎም እሱ በቲ ሓደ ቆልዓ ዝጀመሮ ሕጂ ኣብ ዓለም ልዕሊ 3 ሚልዮን ህፃናት በዚ ናይዚ ሰብኣይ ራእይ ኣብ ወርልድ ቪዥን ማለት ሕጂ ኢን ሚልዮንስ ባጀት ዘለዎ ኣዝዩ ምናልባት ዞም ናይ ኤንጂኦ ትፈልጡ ሰባት ኮምዮም ማለት እዩ ኣብ ሙሉእ ዓለም ንብዙሓት ህፃናት ወለዲ ዘይብሎም ይዕብዩ ማለት ግን እቲ ዝጀመረ ብምንታይ ትልኩምኒ ብሓደ እስከበሉ ብሓደ ይጀሚርዎ ስለዚ ንዓኹም ከተባብዐኩም ዝደሊ እንታይ መንግስቲ ኣምላኽ ከም ፍርኣድሪ ዝመሰላ ጎይታ ድሓር ንብዙሓት እንታይ ስለተገብር ይመስልኩም ተጽልልያ ጥዕና ዘለዎ እንዳወሰኸ እዩ ዝኸይድ ስለዚ ራእዮ ከምቲ ዝበልኩኹም ኣብ ህይወትና ዝረኣናየ ዘካፍለኩም ዘለኹ ሕጂ ኣብ ትግራይ እቶም ናይ ሙሉ ወንጌል ቸርች ኣነ ዘገልግሎ ናይ ቃለ ህይወት ኢና ብዙሓት ልዕሊ 16-17 ዝኾኑ ናይ ቃለ ህይወት ቸርች ኣሎ ልዕሊ ከባቢ 20 ዝኾኑ ናይ ሙሉ ወንጌል ቸርች ኣሎ ካልኦት እውን ከምኡ ብዙሓት ቸርችታት ኣለዋ ማለት ክጅምር ከሎ ግን ኩሉ ብንእሽተ እዩ ኣብዚ ከተማ እግዚአብሔር ዝኾነ ነገር ሓንቲ ሓፍቲ እንድሕር ኣለኹ ኮይንኪ እግዚአብሔር ኣብ ልብኹም ገለ እንድሕር ተዛሪብኩም ብንእሽተይ ዝጅምር ኣምላኽ ስለ ዝኾነ ብንእሽተይ እቲ እግዚአብሔር ዘርእየኩም ናብ ዓቢ ከም ዝመጽእ ክትኣምኑ ኣለኩም ኣሜን ዶ ትምሩኻት ቁጥሪ 1 ዘካፍለኩም ራእይ ብምንታይ ዝጅመር ኢለኩም ኣለኹ ብንእሽተይ እስከበሉ ብንእሽተይ ክብርና ኣምላኽ ይኹን እቲ ካልኣይ ራእይ ምስ ረኣኻ ካባኻ እንታይ ይጽበ እግዚአብሔር ስጉምቲ ዝርዩ ብዙሓት እዮም ብዙሓት ኣለዉ ራእይ ኣለኒ ይብሉ እንታይ ዳ ትጽበለኻ ትልከ እዚ ጎይታ ሓደ 8 ሚልዮን ተሂብኒ እዚ ክገብር እዚ 8 ሚልዮን ተሂብካ ዳ እንታይ ራእይ ኣድሊካ 10 ሚልዮን ተሂብኒ ይብሉ ሒዞም እዮም ዝጅምሩ እቶም ሓቀኛታት ግን ስጉምቲ ወሲዶም እዮም ዝጅምሩ ኣሜን ዳቱም ብርኻት እንተ ዳ ሓቀኛ ራእይ ኮይኑ እንታይ ግበሮ ጀምሮ ስጉምቲ ውሰዱ እግዚአብሔር ኣምላኽ ዘሕፍር ኣምላኽ ኣይኮነን እግዚአብሔር ፀውዑ ዘሕፈሮ ሰብ ርኢና ኣይንፈልጥን ርኢኹም ትፈልጡ ኣነ ርኤ ይፈልጥን እግዚአብሔር ይብለኒ ይገብሮ እግዚአብሔር ካ ይፍጽሞ እንዲያውም በቲ ዘለካ ስጉምቲ ክትወስድ ከለኻ እግዚአብሔር ተግባር ኣዳውካ እንዳባረኾ እዩ ዝኸይድ ኣሜን ዶ ትምብሩኻት
مسايد اللهم دحر حجز كبلو سقومت خواسد يسكبلو بقى سقومتي بسقومت ختفلت عليك حاسبك استوعيلك منفس قدس دبلك مرميرك سقومت موسى منفساو ነገር እምነት የድልይ ወይታ ቋታ ዲሎም አብኢድኩም እንታያሉ ሐቀ አብኢድ ካታያሉ ይዝብል አብኢድና ደው ነዝ ሁሉ ሰብዳ ሀበይ ከነ ምጽይሉ ፊልጶስ ከዝ ማዓት ሰብ ቋይታ ጎይታ ኢየሱስ ርኢ ኻያዶ ይሉ ዋላ ነዝ ካልኩሌት ገርና ተገበርና አይካል ኒሉ ዳሃር ግን እንድሪያስ ጎይታ ይባርኮ ሓደ ቆልዓ ክናሎ ይሉ ክልተ ዓሳን ክንደይን ሓሙሽተ ጎጎን ዋ እዚ እንዳሞን ክንደይ ሰብ ክኾና አምጽወን አብኢድኩም ዘሎም ጽወ ይሉ ጎይታ ሽዑነትናቶም ነቲ ዘለዎም ባሪኹ ክብርና አምላኽ ይኹን ክንደይ ንሓሙሽተ ሺህ ሰብኡ ጥራሕ ዳሓርከ ክንደይ ሞሰብ ይተሪፉ ክንደይ 12 ቶም ሐዋርያት ክንደይም ነይሮም ከይባአሱ መታን መሞሰቦ ማሸኪሞም እዚ ጎይታ ሽሙ ይባረኽ ዝተርፍ ንኹላትካ ይዝተርፍ እስኻ ግን እንታይ ክትገብር ኣለካ سقومت سكبلو تمحواتي زأمن سب انتاي زقبر مسيلكم سقومتي زوسد هكذا عمله من جاه مكينة هبكات خوينو انتاي كتوت سألك من جاه فارس كبلو بزي من جاه فادي كالدي تأمن تخوينك مجمريا كن انتاي تقبر عليك من جاه فار كتوت سألك كتحجزو كم زي أديتاتنا نتا أملاخ ستحجز كاي إمبر يبلادو حكي أديتاتنا تاي مالتيو بقى نتز عمن كاي سقومت بموسى تعزز እግዚአብሔር ካ አፍደገታት ከፍተል ካይ كم تحد زولو ترافيك حزوسي من جاف اديلو رسيعيو قليلو ما موبايل كابل كان قليلو رسيعيو سون ما انت داب غزاخ تمص ولا انت تاخ تقبريلوس ننو تقلالا موصا اكو رسيعيو يلو ولا لك ولا تي خستاير يبلون بقى ولا تي كابيكم صدا وريدو تمجافات كو صليكلني مخنيات بزي منجا فقادي ززور زلو هو مالتو حجي مسحق سحق شجر يبل جن عند ملأخت جن هيترسعوا امنت انتي مال مقبار مالتي سقومتي موسادي እግዚአብሔር በመንፈስኩም ተዛረበኩም እንድሕራሉ ሆይኑ እግዚአብሔር በመንፈሱ ዘርአይኩም እንድሕራሉ ሆይኑ سقومت وسد حواتي እግዚአብሔር እንዳባረኸኩም ክባረኸኩም كم تحدث باخ زبالو نحنا منم زين فلطو رئينا زين فلط بايلوت اتينا انتي نقبر مسيلكم كوف نبل حقي اتينا اسمع اسك خندي عمت ابريركا بسلام تبصحنا ديخا ولا طعنا لك دي امنغو تدقس ديخا كندي عمت قال نبلو دينا አይኑ አቲናስ በቃ ንበርር ንኸይድ ሰማይ ምስከድናስ ሕዋተይ አነ ምድያብ እንበር መውረድ አይክልኔ ተዝብለናስ ታይ መበልና በኢየሱስ በስመ አብ በቃ ዓቅልና ምጸበበና ዘይን ፈልጦ ፓይለት ግን በእምነት ስጉም ተወሲድና ንኸይድ ካብ ዓድና ባዓድ ማለት ነቲ ሁሉ ዝኽእል ጎይታ ክና ንአምኖ ይግባአና አሚንና ሃንታይ ክንገብር ይግባአና ስጉም ትኽንወስድ ይግባአና ሕዋተይ ድሕሪ ሕጅስ ከበሉት ሕዋተይ نتقدم حجة تزارب كان نس كبلو سقوم تخوسري بولو سقوم تخوسري بولو جهم سبعين سبعين تخوينكم دحار بقى مشت حجة وصيهم مكينا شايتكم قال ملنا أفريقيا خيط خودو خينا قركم مع حدا ود مسيو أبا يسنا خيط بولوني أنا زبز الله بمستوعال بأمرها تتقيمك منفسها ونجرك تتقيمك اتجزاوير زر أيكات سقوم تطلو عقل قلوت تطلو مينستري تطلو سقوم توسدو أبز ختما راح ناب إيرترا ناب تجراي ناب إثيوبيا أبز ختماون نزوم بحشش بدراك زي ساقي زلو منسات እግዚአብሔር ዝተዛረበኩም بدقكم أبيلو خوني خل ببعلهم خوني خل قال زر أيكم نجار نحرال له خوينكم سقوم توسدو تبرهات أتأمين دم سيد لهم نتزر أيك أخبارها كأتيلو سقومتي بموسى تحبابرو كتمر عيخا سلز خبارك كاي بولاد كبارك كاي زرخا خبز حميتين انت تقبر لك ناي دق هاسئلي قلب برساس يكون كان تسئل تايدا سقوم تتوسد مو تمرعو اتالهم دمساي نمتاي املاخ نافت تزاربو انت تقبر لك
ክትምርዖ ኣለካ ክትውስና ኣለካ ምኽንያቱ ዘንብረካ እግዚአብሔር ስለዝኾን ገለ ሰባት ተመርዖ ትብሎም ስማዕ ተሚብሉ ክስታይ ብለኝ ከምዚ የብለኝ ነው ገሊኦም ከዓ ከምዚ ክትከውን ኣለዋ ከምዚ ክትከውን ኣታሓወይ ስኻ መን ኢኻ ረኣዮሞ እስኻ እንታይ ትመስል ኣለኻ በቃ እስኻ ፍጹም ኣይኮንካን እታ ትመጽውን ፍጽምቲ ይኮነትን እስኺ ፍጽምቲ ይኮንክን እቲ ዝመጽውን ፍጹም ኣይኮነን ነገር ግን ንኸይምርዖ በቃ እምነት የብሉን ሰብ ዘንብር ጎይታ ይንበር ንሕና ብባዕልና ይነብርኒና ኣታኣሜን ዶ ትንብሮኻት ምሳይድ ኣለኹም ሓደ ሓውናስ ተሓፂሲ ንመርዖ ትብሎ በቃ ጥውይ ናይ ጥውይ መንፈስ እግዚአብሔር ጎሶ ጥውይ ሎሚ እንዳበለ ተቀቢልዋ ሳኻን ፈትያ ደሓን ሽግር የብሉ ናይ ገዛዲ ጸገም ኣብት እንዳወለድኻ ንኸውን ኢላቶ ሽዕሞ ትጸገም ኮይልዋ ሱኻ እቶም ወለደይሲ ኣብ እንዳወለዶም እዮም ዘለዉ ኢልዋ ተረዲኦም ንኸይምርዖ ዝገብሮ ዕንቅፋታት ማለት እዩ ራይ ኣብ ሽረ እውን ዘንብር ኣብ ጣልያን እውን ዘንብር ኣብ ለንደን እውን ዘንብር እግዚአብሔር ኩሉ ብርእስኹም እንድሕር ከይድኩምሞ በቃ እንታይ መኽብለኩም ኣብ ሸይጥ ኣብ ትግራይ እውን ኣብ ኤርትራ እውን ኣሎ ክፉእ መንፈስ ናብራ ከቢድ ምዃኑ ርኢ ኣለኹ ኣብዚ ከዓ እሞ ጉደፍዎ እቲ ዝጭነቕ እቲ ርእሱ ከጥፍእ ዝደሊ ገለ ኣባና ጥራሕ ይመስለኒ ነይሩ ለካ ኣብዚ ኸራባታ ዝገበረ ሸይጣን ኣሎ እዩ ዝዋጋእ ማለት እዩ ለካ መልክዑ ዝቕይር እምበር ለካ ትፈተና ለካ ኣብ ኩሉ እዩ አንተ ትህዝብና ሓንሳ ተንቀያየር ሞ ኣብዚ ርእይ ኣቢልና ተንመልሶ ንዓኻትኩም ከዓ ሓንሳ ከይትገስጽን እምበር ኣብ ጻሕ ኣቢልና ተንመልሰኩም ጽቡቕ ነይሩ ፈተና ኣብ ኩሉ እዩ ዘሎ ዘንብር መን እዩ እግዚአብሔር ይስከበሉ ተማሕዋተይ ግን ዝኣመነ ሰብ እንታይ ይገብር እየ ዝብለኩም ዘለኹ ስጉምቲ ይወስድ እዩ ስለዚ እግዚአብሔር ኣብዚ ከተማ ዝተዛረበኩም ራእይ ዘርአየኩም እንድሕር ኣሎ ኮይኑ በቃ ኣምላኽ ዝፍጽም ኣምላኽ ስለ ዝኾነ እንተዳ ሚስዮናዊ ኮይንካ ውፃእ ኣነ ከምብረካ ክድግፈካ ኣጆኻ ኢልኩም ኮይኑ በቃ ሓላፍነት ዝወስድ እሱ እዩ ጥራሕ እሱ ከም ተዛረበኩም ርግፀኛ ጥራሕ ሁኑ ሰባት ኢሎምኹም ደፋፊኦምኹም ገለ ዘይኮነስ መንፈስ ቅዱስ ሓላፍነት እንድሕር ወሲዱ እግዚአብሔር ብንጹር ተዛሪብኩም ኮይኑ ስጉም ትውሰዱ እግዚአብሔር ከዓ ክባርኸኩም እዩ ኣብ ቢዝነስ ክትኣቱ ትደልዩ ሰባት እንዳ ሰራሕኹም ቢዝነስ እንዳገበርኩም እግዚአብሔር ተግባር ኣዳውካ ክባርኸ ኢልኩም ግን ፈራሕኹም ሰባት ሎማዓንት ዘለኹም ይመስለኒ መንፈስ ቅዱስ ስጉም ትውሰዱ ይብለኩም ኣሎ እግዚአብሔር በቃሉ ስጉም ትውሰዱ ይብለኩም ኣሎ ምክንያቱ እቲ ዝጸዋዓኩም እንታይ እዩ ዝብለና መጽሓፍ ቅዱስ እሙን እዩ እሱ ኻታይ ክገብሮ እዩ ዝብለና ስለዚ እቲ ካልኣይ ነጥብ ዘካፍለኩም ዘለኹ ነቲ ዝረኣኻዮ እንታይ ምግባር ስጉም ትምውሳድ ኣሜን ደብሩኻት እቲ ሳልሳይ ራእይ መጀመርያ ንዓኻ እዩ ዝረኣየካ ንውሕዳት ሰባት እዩ ዝረአ ንሰብኣይን ሰበይትን እዩ ዝረአ ንሓደ ናይ ቤተ ክርስቲያን መራሒ እዩ ዝረአ ንሓደ ፓስተር ወይ ከዓ ኣገልጋሊ እዩ ዝረአ ወይ ንሓንቲ ሓፍቲ እዩ ዝረአ ሽዑ ግን ንኻልኦት ከዓ እንዳተሓላለፈ ንብዙሓት ንበረኸት እንዳኾነ ይኸይድ ማለት እዩ ራእይ የተሓላለፍ ዶ ይተሓላለፍን ሓቀይ ሰዓል ጥራሕ ኣይኮነን ዘተሓላለፍ ሓቀይ እንዴ ሰዓል ይተሓላለፍ ዶ ኮሮና ዘግደቢለዋ ነዛ ኩሉ ዓለም ራእይ ከዓ እንታይ መሲልኩም ራእይ ይወራረስ እዩ ራእይ የተሓላለፍ እዩ ሕጅት መጀመርያ ትሪኦ ራእይ ንዓኻ ስለ ዝኾነ ራእይ ዝበካ ንዓኻ ስለ ዝኾነ መጀመርያ ሓላፍነት ክትወስድ ዘለካ ስኻ ኢኻ ማለት ዘይተረድኡ ለይ ወይ ከዓ ክርድኡ ለይ ኣይከኣሉን ኢልካ ተስፋ ክትቆርጽ የብልካን መጀመርያ እግዚአብሔር ራእይ ዝህብ ኣብ መጽሓፍ ቅዱስ ኣብ ቀዳማይ ሳሙኤል ምዕራፍ 17 ተሪኢኹም መጀመርያ ራእይ ዝሃቦ ንመን እዩ ንዳዊት ሓቀይ ንዳዊት እንዲ ራእይ ሂቦ ዳዊት መጺው መምሳሕ ከብጽሕ ኢሉ ምስ መጸ መን ዳባጮል ጸኒሑ ጎልያድ ድሓር ነዚ ክገጥመሉ ኣነ ኢሉ ነዚ ንእስራኤል ዘባጩ ዘሎ ጎልያድ ኣነ ክገጥመሉ ኣነ ድብን ኣንበሳን ኣብኡ ክዋጋእ ከለኹ ሓኒቐ ጎረሮኦም ሓኒቐ የጥፎም ነይረ ስለዚ ነዚ ኣነ ክገጥመሉ ኢሉ ድሓር ከምቲ መጽሓፍ ቅዱስ ዝብለና ኤልያብ ሓው ትልብኻ ይሪኦ ኣለኹ ትኽፋኣትካ ይሪኦ ኣለኹ ኢሉ ክርድኦሉ ይከኣለን እቲ ዳዊት ዝሪኦ ዘሎ ክሪኦ ይከኣለን
ሳኦልን ክሪኦ ይከኣለን ምክንያቱ ራእይ ነቶም ዕንቶም ዝተኸፈተዩ አሜን ደትማሕዋተይ ስለዚህ ሰባት ዘይተረዲኦም ልካ ከም ኤልያብ ከም ሳኦል ክጭነቁ የብልኩምን ግን ታይና ንገብር ተስፋ ከይቆረጽና ከም ዳዊት እቲ ራእይ ንኹሉ ክተሓላለፍ መታን እንታይ ንገብር መሲልኩም ንጽሊ ኣብ ቅድመ ኣምላኽ ንቐርብ ማለት እዩ እዚ ቦታ ዝበልኩኹም እዚ ናይ ሽረ ምስ ሰዓርና እቲ ቦታ ምስ ሃቡና እቲ ቦታ ጀምር ምስ በሉና አብርሽ ጀምር በቃ ምስ በሉና ከመይ ጌር ካበይ ኣምፂና ክንጅምሮ ሰልዲ እቲ ህንፃ ከቢድ እዩ ንታሕቲ ፋውንዴሽን ክቋዓት ኣሎ ሕጂ ሓንቲ ሆላንዳዊት ሰበይቲ ጻዕዳ መጽያስ ሒዘያ ከይደን ኣብቲ ቦታ ሕጂ የሪኣ እዚ በቃ ከምዚ ኮይኑ ተዋሂብና ገሌልና ኦ ብጣዕሚ ደስ ይብል ሕጂ በኣካውንትኩም ክንደይ ኣለኩም ትብለኒ እሳ ኣብ ኣካውንትና ከዓ ከምቲ ዝበልኩኹም ብክንደይ ካብትን ኣምፂና ኢና እቲ ውዕል ኣሲርናዮ እቲ ሞርጌጅ ወይ ከዓ ዳውን ፔመንት ዝበሃል ማለት እዩ ሕጂ ዛ ጻዕዳ ለካ በትናታ ትፈልጥ እሳ እምነት ገለመለ ይኮነን ኣብ ሕሳብና ክንዲ ዘለና መበገሲ ክንዲ ዘለና ክንዲ ዘወርሑ ክወስደልና እዩ ገለ ክብላ እያ ተጸቢያ ታንጀብል ዝኾነ ናይ ኣካውንት ምድራዊ ኣካውንት እያ ትጥይቐኒ ዘላ ኣነ ከዓ ምድራዊ ኣካውንት የብልና ናይ ሰማይ ኣካውንት እዩ ዘለና እምበር ምድራዊ ኣካውንት ዝሓዝናዮ ገንዘብ ኣይነበረን بفتصم كترد نو السو ناي مصاي حراي تبلني حجب اكاونتكم كندي علىكم مجمر زخون تبلني انتي مخلوكم فلاط انا شيطان تفلطو ديكم كمزي زعشخو ويت زوسنكو وسانيس زتاوخكو نو تماسكان تبلن ها هاو كندي غنزب علىكم نزي مسرح حج تبلني أنا نو إذا أفدق خفته كويتا السوء provide كجبريليا if there is vision there is provision أملاخ نترأي انتاي جبري حدا جزء سبات يخبلكم سجى حاجة تاسبيتي بعلت وعلتيا نمتى مسيلكم منهم جذب حاجزتنا نقول challenge جراتني لكايله سب دم توحيد وس دم توبة امنا توحيد وقنتاي تقبره دم واحد يحايش كيسر قال ملدو فروتدو قال وساسيدكا تتكو سب امنا توحيد وقن انتاي تقبره مثال لهم بس بيتكا بخستاي تستيوني خا سلازي زي امن مراحي زي امن شماغله زي امن قال هوغوان فوكم يخيلي تعكسوا خبرنا املاح يكون املاح داويت املاحكم مجمريا ግን እትስኻ ትሪኦ ዘለኻ ራእይ እግዚአብሔር ንቃለይ እንታ ገብረለ ይዝብ ንቃለይ ከተግሃልየ ሽዑኸ ከም ዝፍጸም ከዓ ክገብረ ጥራሕ ስኻ ርአ አቱም ሕዋት ኣለኹም ደምሳይ ራእዩ ግን ኣይትከራኸሩ መንፈሳዊ ነገር ምሰባሲ አይድልን እዩ በሰለስተ በርባዕተ ቆልዑት በቃ በሰለስተ በርባዕተ ቆልዑት ምዕባይ ጀምሪ እንድሕር ብለክ ሎ ኮይኑ ንሰብኣይኪ እሚንኪ አጭኻ ጎይታ خردانا دحان كافتنات كايتن كفني ولا دحان كابزنا يسبيزاي ولا قال እንዳልክ ጀምሪ ቀስ እንዳበለ እንከበለ ተውሂድክ ገለይሉ دحار ካባخ ዝገደደ ኾውኒ ማለት ራይ ቀስ እንዳበለ خمسዓል ንኻልኦት እንዳተማሐላለፈ ይዝመጽ ሕጂ ኣብቲ ከባቢና ብዙሓት ከም ዝበልኩኹም እግዚአብሔር ኣብ ስራሕ ይዘሎ እዚ ብንእሽተይ ውፃ ኣባሪርናየን ዝበሉ ካብኽሱም ለካሳተን ኣብ ናይ ቤተክርስቲያን ተኸልቲአን ነይረን ዘናሕዋት ኣብ ሽረ ከመይ ዝበለ ቸርች ተተኺሉ ማለት እዩ ኣቱም ብረኻት ኣለኹም ደምሳይ ስለዚ እግዚአብሔር ዝዛረበኩም ሓላፍነት ዝወስድ እሱ ስለዝኾነ ምሰብ መንፈሳዊ ነገር ምሰብ እንዳተጋጭኻ ኣይኮነን እዚኦም አይርዶምኒ በጃኻ ኢለካ ዞም ሽማግለታትናትና ሰኢሎም እዮም ዘምናትና መዘምራን ሰኢሎም እዮም እዞም ዲያቆናትናትና ሰኢሎም እዮም እንዳለ ባዕሉ ክሰርሕ ዝደሊ ባዕሉ ብባዕሱ በሓይሉ ከፈጽመካ ዝደሊ ሰብ ኣሎ እሱ ይኮንኩን ዝዛረብ ዘለኹ ኣነ ጥዑይ ዝኾነ ራእይ ብዘይ ጎንፂ እዩ ሓቀኛ ዝኾነ ጻውዒት ሓላፍነት ዝወስደሉ መን ይመስልኩም እግዚአብሔር ምክንያቱ ኣይትብል ንቃለይ ከተጋሃልየ ከም ዝፍጸም ከዓ ክገብረ መንፈሳዊ ነገር ብግጭት አይኮነም መንፈሳዊ ነገር በቴስት አይኮነም መንፈሳዊ ነገር እንዳተባአስካ አይኮነም እንታይ ዳ ነቱ ሁሉ ዝኽእል ነገርካ እሕሊፍካ እንዳሃብካይ
ጎይታ ተዛረቦም ኣነ ራእየ ነጊረ ኣለኹ ኣነ ስጉምቲ ክወስደ እግዚአብሔር ካስኻ ንመጋላግልተይ ተዛረቦ ንሰብኣይ ተዛረቦ ንሰበይተይ ተዛረባ እንዳበልና ክንጽሊ ስጉምቲ ክንወስድ ነቲ ስጉምቲ ዝወሰድናሉ ከዓ ካልኦት ክርድኡና መታን ብመንፈስ ጸሎት ምጽብባይ እዚ ኢናትና ሓላፍነት አሜን ዶ ትምብሩኻት ኣብ መጨረሻ ራብዓይ ዘካፍለኩም እንታይ ራእይኻ بعين أملاك تزيري إخايو كله قليل يكونن أنت أتبل كلاين القسم معرف سلسة قطر عسر شو من تبت عم يسفتوا دمنا أيتريون نفاسك أيتريون إخزيابير كن نزقودا قدي ما يكمل إذا خاب كن معين تخزيابير قليل يسكبله تمحواته أب كن ممن أب كن مي إخزيابير إرترا بونجل كتورس قليلي ونشتي كلتا 3-4 مليون سي زغور موكم يتناي منفس قدس حيلي ناي منفس قدس من نقق احتمصيو من البات كاب كلتا عمت نلعلي تግራይ من نقق خمصيو نسب زي قالون املاح ها يقالو امين دتمبروها من نقق نغليو ነገር ግን نسب زي قالو ناملاح يقالو ስለዚህ ከምቲ ዝነገርኩኹም እንታይ ተሓስቡ ከም ዘለኹም አይፈልጥን እንታይ ፕላን ተውጹ ከም ዘለኹም አይፈልጥን እግዚአብሔር ይፈልጠኩም ከም ቤተሰብ ግን በቃ ጸልዩ ስጉምቱ ውሰዱ አምላኽ ነቲ ዘይከአል ዘውርስ ምዃኑ በሁሉ እግዚአብሔር ከም ዝረድአኩም አሚንኩም በአይንተ አምላኽ ረአይዎ ሁሉ ነገር በአይንና ተርኢናዮ فرحاتنا نخون مغنياتو إرمياس تايلو له أنا انتايلو نشتيه هكذا إنده موسيقى تايلو أنا كولتافي ويكا قاله تزاربا يكون كن إلوكوانت سبيكر يكون كن شكر على النينو جديون انتايو فرح أنا عليتي كاب تزناس بنيامي هكذا ስለዚህ ዝራስኩ የኸመገር ከሃሎ እንደአለውሃ ሃሎት አማራጭ ለውሃ ይዝብል ሕጅራ ራእይ ብናትና አይን እንድሕር ክሪኦ ጀሚርና ከም ዘይ ንሰርሕ ይዝገብረና ራእይ ግን ቀሊል ዝኸውን ብጸጋ አምላኽ ክኸውን ከሎይ ራእይ ቀሊል ዝኸውን በአይን አምላኽ ክሪኦ ከለና አቱም ብሩኻት አለሁም ደምሳይ ስለዚህ ዘጻት ዝራአኹም እንታይ እዩ አይፈልጥን ደስ ይዝብለካ ኣብ ዘይ ትፈልጦ ክትሰብኽ ከለኻ حكيدا اسخاتكم كمون قوم تزخون كون نخسته ازي قال سبات الله بزخوفيلهم قرسبون زعدلو زي قويتا يبارك زي انا دستايو يس زي انا فيليو زي نيوهانس سيمي تخكل لك اسمعوا قويتا زبلوا له قال يوم تزاريبوان حفتنا ريهو لما انتي بقى تزاريبوان بلا من قرسبون عداليت من يغيركي قرسبون زعدلو له بشرش خوينهم زي انا خسته زي انا خسته نو تقال أملاخ نمن يزاربكم زلوا مسيركم نعاهم كم بتخرستيان نعاهمي زرعهم ما نقرت له مجمريا تايقور بنيش تجمروا بوتاخت جوزو تحاسبكم أيوة توحد دلالو نارهبكم وعلو سئلكم بأمنة دلالو خندي شيت أبي شيت بوتا أيوة أتالهم دم ساي متياق سارة لودي يبلون دحر متيا كنام تاي تخدو عندنا مليسكم بوتان مغزا مورجيج كندي تخفلا زيابي كابي تاكس تمت نخل سب زطعمو بينيو بقى كساي تجينا شوب كبين خفتو بين كندي عبيت كافيتا تابزن قال ريستورانت زلو دو يكون ويس انتاي حاش هو ريستورانت زلو نو هو ريستورانت راح ولا يكونن مزانا كلب نايمن سيات كعشو قلم لمصيوم دقنا ابكالي هابزريو ابزير ايو اب تشرشي راي هو بول كي حلو ودو هو ابكالي بول كابز صاوتو الله دي بزعدكم بول ስለዚህ ገሊኦም ግን በኢየሱስ ስም ናይ ፑል መንፈስ ገለዙብሉ ገለ ሁሉ ሁሌም አይፈልጥና አነ ግን ዘመናው መንእሰይ ክትሕስ ተኾይንካ እቲ ኣብካሊ ዝዘናግዕዎ አምጪኻ ቸርች ተገይርካሎም ክብር ንጎይታ ይኹን ስለዚህ ራይዋ ቤተ ክርስቲያን በቃ በን ሕሸና ሰንተርዶ ናበይ ንኹሉ በዝመጽ ጻዓዱ ከበለው ኣብዘለው ጸለምቲ በን ንረኽቦ ገለሰብ እኮ ጥራሕ ኤርትራውያን ገለ ጥራሕ ይትራእዩ
ትግራይ ናይ ተጋሩ ኢትዮጵያውያን መን ይሆ ካበይና ምጽና ጽቡቕ ይኮን ቋንቋ ዘይሰምዕ በቋንቋኡ ንኹን በጽሖ በቋንቋኡ ንኹን አገልግሎ ጽቡቕ ነገር ግን ካብዚ ቆፎ ካብዚ ብራኬት ክንወጽ ኣለና ጸለምቲ ተድሒኖም ታዩ ክስታይና ጻዓዱ ተድሒኖም በአኹም ዓብ በረኸት እምበር ዓበይቲ ዓሳ ጉፈፉት ማሕዋተይ ናይ ኩላትኩም ዕሽር ኮይ ናይ ሓደ ጻዕዳ ዝኸውን ዕሽሩ እንድሕር መጽና ኣብ ጎይታ ማለት አሜን ደትብሩኻት አታለኹም ደምሳይ አሜን እስከበሉ ራእይና ነስፋሕዮ ንገንዘብ ኢልና ይኮንኩን ዝብለኩም ዘለኹም ብገንዘብ ክስታይ ዝኾንኩ ሰብ ኣይኮንኩን ግን ራእይና ንሁሉ ብፍላይ እስኻትኩም ዋላ ነተብ ጻዓዱ ተዘይበጻሕኹሞም ደቅኹም ግን ካብኦም እንታይ ሞ ብእንግሊሽ ድዮም ክሕመዩ እቲ ናተይ እናታትኩምን እንግሊሽ እኳ እስኹም ካትሕሹ ትኾኑ ካባይ እምበር ድሕሪ ክንደይ ዳርጋ ተርጓሚ ገይሮም እዮም ዝሰምዕዎ እንታይ ይኽብለኩም ደለ ክንበጽሖም ስንኽእል ኢና እዚኦም ጻዓዱ እዞም ኣብዚ ዘለዉ ክብጽሑ ተኾይኖም ግን ሰብ ራእይ ዘለውዋ ቤተ ክርስቲያን ተድሊ ራእይ ስለ ዘለኩም ከዓ ክብርና ኣምላኽ ይኹን ኣነ መን ራእይ የብልኩምን ክብለኩም እግዚአብሔር መመሊሱ ግን ራእይኹም የስፋሕዮ ኣተ ኣሜን ደተማሕዋተይ ስለዚህ እግዚአብሔር እንታይ ዝህብ ኣምላኽ እዩ ራእይ ዝህብ ኣምላኽ ነቲ ራእዩ ከዓ ከም ቃሉ እንታይ ዝገብረሉ ኣምላኽ እዩ ዝፍጽም ኣምላኽ እዩ ንሰብ ዘይከኣሎ ንእግዚአብሔር ይከኣሎ ጆን ስቶት ዲ ዝበሃል ሓቀይ ኦ ሎርድ ጊቭ ሚ ስኮትላንድ ይዝብል ነይሩ በቃ ብገለ ፓርሻሊ ኮነን ዝጽል ነይሩ ስኮትላንድ ሃበኒ ኢሉ ኣብቲ ግዚኡ ሓቅ ምንቕቓሕ ምስ ስኮትላንድ ብምሉእ ኣግዚኢሉ ነይሩ ማለት እዩ ሎሚ ናይ ጆን ስቶት ሽም ተተጋገ ይቕረበሉለይ ስለዚ ናቱ መንፈስ ዘለዎም ኣብዚ ትግርኛ ተዛረብቲ የድልዩ ኤርትራ ሃበና ትግራይ እዚ ትግርኛ ተዛራባይ ሃበና ኩናማ ሃበና ብሌን ሃበና አውርሰና እንዳበለ ራእይ ሃሊዎ እናወረሰ ስጉምት እንዳወሰደ ዝኸይድ እግዚአብሔር የድሌና ኣብ ዝኾነ ቢዝነስ ከለ እንድሕራርኢኩም ጸልዩኹም ነክተረክ ከምዚያ ይሓስባ ኮነ ይራይ ኣነ ወደይ እዚያ ገርመካ ዝብሉ ሰባት ኣለዉ ቅድሚ 7 ዓመት ይሓስባ ነይረ ቅድሚ 10 ዓመት ዝሓሰብኩ አይብል ኣታሓወይ ሓሳብ ኣይፈቱን ኣነ ጌርካዮ ዶ ኣይገበርካዮን ዝብሎም ስለዚ ኣብ መጨረሻ ንራእይ ብዓይን ኣምላኽ እንድሕርኢናዮ እግዚአብሔር ኣምላኽ እንታይ ዘግብር ኣምላኽ ይመስልኩም ዘውርስ ኣምላኽ ሎሚ ክነግረኩም ኣይክእልን ኣብ ኤርትራ ኣብ ውሽጢ ኤርትራ ብዙሕ ህዝቢ ይድሕን ኣሎ ምስተኸፈተ ኢኹም ክፈልጥዎ ኣብ ትግራይ ዝድሕን ዘሎ ምኻ ክነግረኩም ኣይክእልን ውሽጢ መንፈስ ቅዱስ ኣብ ስራሕ እዩ ዘሎ ነገር ግን እዚ ኩሉ ዝሰርሖ ዘሎ ኣብቶም ኣብ ትግራይ ዘሎ ኣገልገልቲ ኣብቶም ኣብ ኤርትራ ዘሎ ኣገልገልቲ ብንእሽተይ ስጉምቲ እንዳወሰዱ ንእግዚአብሔር ኣምላኽ የገልግሉ ስለ ዘለው እዮም እግዚአብሔር መመሊሱ ይባርኽኩም ክንደይ ተማሂርና 4 ቀዳመይቲ ራእይ ብምንታይ ትጅምር ብንእሽተይ ኣብዚ ዘለኹም ከክንዲ ዘለኹም ኮይንኩም ዲኹም ተወሊድኩም ኩላና ረሲዕኹም መንበር ቆልዓ ነርኩም ተወድቁ ነርኩም ሃገይ ሕጂ ኣብዚ ዘለና ያበጽሕና ራእይ ብንእሽተይ ዝጅምር ካልኣይ ራእይ እንታይ ዝወስድ ስጉምቲ በቃ ብስጉምቲ ተፈለጡ እትሳልሳይ ራእይ ንዓኻ ይዝግለጸልካ መጀመርያ ስለዚ ንሰባት ተዘይተገሊጽሎም ሰባት ክርእይዎ ተዘይክኢሎም ኣይትጋጮ መንፈሳዊ ነገር ስለ ዝኾነ ንኣምላኽ ነገር ካሕልፎ ተደጋጊፍካ ግን ራእይ በይንኻ ተዓዮ ይኮነን ራእይ ብሕብረት ዝዕየ ስለ ዝኾነ እግዚአብሔር ሰባት ከተስአልኩም እዩ እግዚአብሔር ምሳኹም ዝዓዩ ከተስአልኩም እዩ እቲ ራብዓይ ካ ራእይ ብምንታይ ክርኦ ይግባአና ብዓይኒ ኣምላኽ ክርኦ ይግባአና ኢየሱስ ጎይታ እዩ ተሲእና ክንጽልይና ክጽልየልኩም ክባርኾኩም ራእይ ዘለኩም ሰባት ካብዚ ምስ ወጻኹም እግዚአብሔር ክባርኾኩም እዩ ድሕሪ ዓመት ድሕሪ 6 ወርሒ እቲ ምስኩርልና ምስክርነት ክህሉ እዩ ኣሜን ነትምብሩኻት ጎይታ ንቃሉ እሙን እዩ ከምቲ ዝተማሃርናዮ ንቃሉ ዝተግሃሉ ኣምላኽ እዩ ከም ዝፍጸም ከዓ ዝገብሮ ኣምላኽ እዩ ኢየሱስ ጎይታ እዩ ሃሌሉያ